نايلو ما عند زراد أمو بإنجليش كنجمرو سلزقر منا بتقرين أخا ما يكون جورو مالتي أجرام بيزخونة الدرف نيرة تذكروات خونيكم زاخل الذي أزا ليركس ماي واي تبهل بول أنكا قال خمس بهال درافي مش نيرو خمس درافة قال مالتي and now the end is near and so I face the final curtain أتنا مود أتا مجرجة وصحيو نهوت مود أتا وصحيو my friend I will say it clear I will state my case of which I am certain I've lived a life that is full I traveled each and every highway and much more than this I did it my way is near بتقول لاسي من قد يكون أجيري مودة من قد خيري اتهوت نيري كل نجار يزبل هو أنا كاين بركون حق نمزراب كم من أسي جن the end is near مودة قربا خوين حجم أبقول داي تجري أبقول داي إرترا اتمودة قربا خوينو نخبر زمس أخوي جنرال تردسور أسر جزا خوينو تقوم يطلع بعلالو حق ده حسوت زقول داي جلهم عن تخنسوا عينا مالتيو بوزحات سبات كأب على حق ميديا قلم بريزيدنت إسياس أفورقي نبدي سبب قدام مستر دكتور أبي كأنا بس مراسك مبصح كجبري يوم يبهل زي قال سبات حاسوتيو كل وجميع رملهم هنيات ولا بدقفتي أبصم دقينا زلنا صم دقيات قصل زلا ويكات سعر زلا زبل له نو صم ده تفرس يا زلا بأمريكا تدقيفات خرج زلا عرقيات قصل زلا يلوم زح حاسب له زي كلهم لما عندي شفالي حزيم بزي حند حفتنا خالهم ما عند زي بهالنجر كتنجرنا يا مالتيو بأون كن الزرارة بينا انت أيو قدو تبليكم نسخاتكم أنا بيني كون سابسكرايب راح أقبرون إس channel نمبر قد ناس معنا أنا وقد كن كيدنا مالتيو ويل سيد حد يستيقظ من الchannel حق إذا سابسكرايب كومنت صحفوا ليسكم كومنت بتعمي الله يزب هالنجري سامي سابا تايبلني حق أصله تزارب سقيل كاتزارب شدن جن كندي دسمع كيركب زبنة أمام سلد خونه هيل مالتي حقيقة تزارب جن دسمع ذكرك بيخليو جن سويل كاتزارب يلنا لك سويل كقتل بقو تتسمعها تصبق تتسمعها ونصبق بقو قتللو تتسمعها جن صبق نير تتسمع جن صبق نير مالتي سامي سابا يغني لي كبرتي باللي زحويناتي مالتيو حنت رئيتو خدق مكم يكافتن رئيتو تاتك أوسيخه حبتزجي دانيال لايك يجرونه تريتو مالتي جرماي بمجمريا سلام قصيله ابتا برجن محمد يخون اللي يخون يلو نابك عوتلو زي كل تسحات انفتي كيد زبلكا جن بحق حسب كلا يمسلنن مخنياتو اوكي اسكابي كوين خقالسيو مالتكا تقدمو قالسو صنع سرعات قدف دحر تدمرنا الفقر يشنفال عند هوننا الفقر 4 كيلو مچم بحق ديو بتنكل تبايسنا يلوم حدش فقرس مودي اخلو خوينو مسحوحات نقدفن صمدو جميرهم كشمشم كولو نريهم علينا سلازي برجن حمودو ابزوم كلته تصامر تارمينات ودنا ودبات ايدو زي حبديو اتكم طفات قصير كيا زلها سلازي بوغني برجن حمودو قلتن جيغاني بلون قال سنمعوات ولا مسيطانيو كوينو انصارتي اب ارترا زول سرعات قالس مسوليو زبل حساب هو نجر ما يحوي مالتي تركلي خوارم سيطان كتقالس تخلي جن كاب سيطان اتنكو اتصبو نجر طعي كم زي كونه جن كتفلت خلالك اي سلازي مودا اتخا زي صبو نحرد اخوينو تايز بحال سلازي دفؤني ويكا سلاخهم دي سلازي قبرو نساتهم إلكا تخودو منقدي زي كونس اتنسخا كم استراتيجي غير كحيسكا قريسكا ويكا حانسيسكا زلها نجر تتخطل لي حيشن كاب اتي نابزي تبيلو انا نابزي እንዳበልካ ካብ ትخيድ እዚ ናይ ምጥፍፋ ፖለቲካ ይዝባል ናይ ሽርሒ ፖለቲካ ይዝባል ተሓደነት ሓደት ፊኡ ከምዚ እናገበሩ ከምዚ ተገይሩ ገለ ዝባል ኖ ናይ ባዕልኻ መንገዲ ይህልወካ እንዲ ታኾይኑ ኣብ ዘለኻይኩም ምጽናዕ ይካኣል እዩ ኣብዚ ዘለና ንቆም ክሳብ ፈጣሪና ንፈልጥ ኢሉ ቅዱስ ገብርኤል ስዒሩ እዩ ክንስዕር ንኽእልና በሃላይ ናብስና ኢሎም ዓንቲ ቪድዮ ከዓ ነስገር اوكي هاجر ذا ويسل بلاور خبلو يوم قاليص اما زلو مالتي انتاي مالتيو اتا نفحيت فيشكا ويكا اتنا موداتا فيشكا نفيحاتو انتا يا تزاربا اتمستير زي بتعم ازو يزقرب مستير يا تزارب زلا خنسمع لنا كم حنت حفتي كم حنتي اد اتطبلو زلات حق نحرد اخويل ازو حدغينا زخونو غداي مالتي سيغبرن نيرو مالتي اب كال ديبارتمنت نيره مسرعين مصيب ابتي ابريخ بوتا يغزو غوبا عينت ابي اغزو كل يزري يا تحتي الوايل شو مس مصاف دحر ورحي دحر كلتا سومن قال مالتي سو انفورس غير مكات سدوا لكم اني يدين له صراحات كلام له قاليلو ربيشو اوي باخي نسرا كنا قاليلومني سري خيدا مالتي مسؤول سرح بقى سكشلي هراس غيرني جن
I did not allow anything ኣብቲ ነፍሰይ እምበር ካብ ኤርትራ ካብ ዓደይ ክወፅእ ድሌት ኣይነበረንን ፈፂሙ ድሌት ኣይነበረንን ካብ ዓደይ ክወፅእ እዚ ሰብኣይ እዚ ኣሸጊርኒ ማለት እዩ ትንክፈካ ኣነስ ሰብኣይ መንእሰይ ከማይ ከማን ስዒመኒ ይፈልጥኒ ዓርኪ ከማን ቦይ ፍሬንድ ኣይነበረንን ሽዑ ግዜ ተሓልየ ተኮስኪሰ ከይደን ሰዋ ማለት እዩ ሓንቲ ዝኾነ ይኹን ነገርሲ ሴክሹዋሊ ኢንተራክት ዝገበርኩ ወዲ ኣይነበረን እዚ ሰብኣይ ዝዓብ ሰብኣይ ከም ዝገይሩ ዝኽብለኒ ከሰክፈኒ ገለመለ አንኮምፎርታብል ኣተሓሓዛ አንኮምፎርታብል ጠማምታ ኩሉ ዲስኮምፎርት ፈጢርለይ ፍርስትሬትድ ኮይነ ሓራይ ሕጂ እዚኣ ሓቂ ዳሓሶት ማለት ገና ዘረጋገፅ ጉዳይ እዩ ግን ካብ ዝበለቶ ተበጊስና ናይ ሓንቲ ጓል ኣንስተይቲ ጥራሕ ዘይኮነሲ ብዙሓት ደቂ ኣንስትዮ ኣብ ከምዚ ግዳያት ከም ዝኾናን ኣብ መወዳእታ እውን ገለገሊአን ተፈራሪሐን ገለገሊአን ድማ ብገንዘብ መወዳእታ እውን ፀገም የብልክን ኣነ ከምዚ ክንድዚ ተይበኪ ኢሎም መራሕቲ ኣብ ዓድና ይኹን ኣብ ዝተፈላለዩ ናይ መሪሕነት ቦታታት ዘለው ሰባት ዝገብርዎን ዝፍፅምዎን ፍፃመ እዩ ትዛረቦ ዘላ ምናልባት ንሳዋላ ዝመሃዘቶ ወይ ከዓ ሜድ አፕ ወይ ከዓ ዝተሰርሐ ታሪኽ ኢልና እንተ ንሓስብሲ እዚ ህይወት እዚ ግን ከም ልቦ ወለድ ጥራሕ ክስማዕ ዘይኮነ ወይ ከዓ ከም ፊልም ዝርአ ዘይኮነስ ከም ሓቃዊ ህይወት ብዙሓት ደቂ ኣንስትዮ ዝነብሮን ኣብ ዘይደለየ ሓዳር ንሱ ብምፍርራሕ እኮ ሽጉጥ ኣለዎ ይነቦኺ ነቦ ኣፈራሪሒ ንስድሪ ኣፈራሪሒ ዝምርዖ ሰብ እውን ኣሎ እዩ ማለት እዩ ሕጊ እንተዘየሎ ከምዚኦም ዝመሰሉ ሓሰማታት እውን ሓሰማነቶም እናቐፀለና ማዕበለ እዩ ዝኸይድ እወ ትክክል እዩ ከምዚ ዝበለ ነገር ይግበር እዩ ኣብ ጥራሕ ኣይኮነን ኣብ ብዙሓት ደቂ ኣንስትዮ እዩ ዝግበር እዚ ጉዳይ እዚ ማለት እዩ የፈራርሑኻ ንስኻ ኣያምርዑን ወይ ህብን ድሕሪልካ ንባዕሉ የፈራርሑኻ መን ስለ ዝኾንከ ኢኻ ንስኻ ንዓይኮ ጓል እከለ ከመይላ ተኣብየኒ ገለገለ እናበሉ ማለት እዩ እታ ኮይና ዘይተኣብየካ ምዘት ሓሳስባኻ እዚ እንስሳ ንባዕሉ እንስሳ ከማን ክተኣብየካ እዩ ዝግባእ ንስኻ ማለት እዩ ምክንያቱ ንኽትቀርበካ እዛ ጓል ኣንስተይቲ ሲ ክትፈርሕ ዘለዎ ዓይነት ሰብ እንድሕር ዳኣ ኮይንካ ፍቕራዊ ኣተሓዛ ጥራሕ ዘይኮነሲ ኣቀራርባ ከመይ ምዃኑ ናብ ፍቕሪ ናይ ፍቕሪ ልዝባትን ናይ ፍቕሪ ናይ ዲነር ወይ ከዓ ናይ ድራር ስነ ስርዓትን ክብርን ዘይብልካ ተኮይኑ ባባሮ ቤልታ እዩ ዝበለ ሃምበርገር ይተኣዝዝ ኢሉ ምስ ጓል ተቆፂርካ ከይድካ ስወልካ እጫ ትእዝዝ እንድሕር ኮይንካኡ ዓፈጥፈጥ እንዳበልካ እንዳሓርነኽካ ተሓድር ተኮይንካሲ ንሳ ምርጫ ኣይኮነን ግን ንስኻ ተገድዳ ኢኻ ዘለኻ ከም ወዲ ሰብ ክትሓስብ እዩ ዘለካ ኣእምሮኻ ክሰርሕ እዩ ዝግባእ በቃ ኣይደልን እንተይላትካ ፍቕሪ ኣይደልን እንተይላትካ ንስኻ ንበይንኻ ኣነ ይደልየክ ኣብ ክንዲ ምንታይ በቃ ኣይትደልየካን ስለዚ ኣይንዳላለን ማለት እዩ ሓፍቴናተይ ጽቡቕ እዩ ንበዚ ሕጂ ሕዋት ንኸውን ኣነ ንስኽር ማለት እዩ ኣብ ካልእ ጉዳይ ክንራኸብ ንኽእል ኢና ኢጎዝ የጥቃዕካሲ ሰላም ኢልካ ገለ ትኸይድ ድሕራይ ተናፊቓትካ ተጣዒሳትሉ መሊሳትሉ ውለልካ ከምዚ እንደልመድ ከምኡ ዘይለመዱ በዓል እዚኦም ከስክረይቦም እቲ ሓሶት ከምዚ እናበለ እዚ እንታይ እዩ ዝምልክት እዚ ስታይ ዝምልክት እዚ እንታይ ከምዚ ገይር ትምልክት እዚ ከምዚ ገይር ይዛረብ ከምዚ ገይር ሲ ኣጻብዕቱ ከምዚ ገይር ይዛረብ ጥዑይ ይመስል ማለት እዩ ክነገረካ ዶ እዚ ማለት እኮ እንታይ ማለት መስለካ ኣብቶም ምሁራት ሲ ከምዚ ሓሳብ ከይጠፍኣካ ወይ ድማ ኮንሰንትሬትድ ኮይንካ ክትዛረብ እንድሕር ዳኣ ኮይንካ ካብ ዝግበሩ ክሎዝ ዝኾነ ክሎዝድ ሲስተም ገለ ይብልዎ እዚ ማለት እዩ ሓደ ሓሳብ ከይጠፍኣካን ኣብ ሓደ ጉዳይ ትኩረት ጌርካ ንኽትዛረብን ዘኽእለካ ሕጂ ኣየናይ ጉዳይ ኢኻ ትኩረት ጌርካ ትዛረብ ዘለኻ ሶሎ ሚድያ ትኢድካ ከምዚ ጌርካ ዘላ ነዚ ትኩረት ትገብረሉ ነዚ ክትገዕ ትርህፅ ኣላ ኣታግደፍ ሎማዓንትኻ ብጣዕሚ ዝገርም ድራማ ማለት ሓደ ግዜ ነገራት ተፀብቕ ኢልካ ተባላሽወ ይቕሬታ ንኩሉ መደምሰስ ነቲ ዝገበርካዮ ንኽትድምስስ በምኽንያታ ንኸተምፅእ ዘየለ ነገራት ኣምፂኻ ካብ ሕጊ ክትሃድም ኣይትኽእልን ኦኬ ኣብ ሳዋ ከምዝን ገይሮምን እሞ ስለዚ ናብ ቤት ፍርዲ ወይ ከዓ ክንከሰኪና ገለ ዝብል ብዙሕ ኣብዚ ማሕበራዊ ሚድያ ስለ ዝነበረ ክሳብ ቆልዓ ምምንጣል ክኸዱ ስለ ዝኽእሉ ከምዚ ኢለ እንድሕር ዳ ተዛሪበን ናብ ማስ ሚድያ ኣብ ሳዋ ከምዝን ሓደ ሓላፊ ከምዝን ክገብረኒ ኢለ ክዛረበ እሞ ድሕሪኡ እንድሕር ዳ ተኸሲሰ ወይ ከዓ ናብ ፍርዲ እንድሕር ዳ ኸይደ እወ ረእይዎ እቶም ፍትሒ ዘይደሊ ሰባት ዝኾነ ፍትሓዊ ነገር እንድሕር ዳኣ ተዛሪብካዮም ብዓይናታቶም ክብሪ እዮም ዝርእይዋ ፍትሒ ብስሩውን ብመሰረቱ
معدا يا مجونا جميرة ويكافت حسي قبل على أملاخون انتخونا بالعلي يسوس كريستوس مالتيو لك عبتها مساسال اللي أقولي لا نمنتاي أزقول التشعو نمنتاي نصو ودسا من حلو أنا أملاخ يلو حدثني أملاخ كبري وسيد لنا يميلهم نتا أملاخ بحق أيام لخوون جد كبروا وسيد لنا يلهم يحسوا كالايكا وأشعون ساتهم اتحدا كلتا ليك كانت بعلاتهم شيء ممسك يافان هانان زبالو هانان يافان زبالو كلتا سبات نيرو مسي زيوم بريستس يوم حكيدو تحدا منغستي تشيمو كم تحجب تግራይ ዝግበር ማለት እዩ كم تحجب ኤርትራ ዝግበር تحدا ነቲ መንግስቲ ዝድግፍ ስለ ዝኾነ እዩ تحدا ነቲ ሹመት ናይ በሐቂ ይግብኦ ስለ ዝነበረ ዝተሾመ እዩ ተመሪጹ ሕጂ እዚኦም ክልቲኦም ኖ ካብ ክልቲና ንላዕሊ ዝሓየለ ዝኾነ ሓይል መፅዩ ኣብ ካሊእ ክኾን ከሎ ክልቲኦም ሓደ ኮይኖም ኣብ ፍትሒ ሙግሳይ ክኾን ከሎ ክልቲኦም ሓደ ይኾኑ ሕጂ ሪኢኹም ትፈልጡ ሰባት ዝበኣሱ ጸኒሖም ሲ ኣብ ፍትሒ ምስኣን ወይ ከዓ ኣብ ልዕሊ ጽጉም እንትኾን ተሎ ግን ይተሓባበሩ ከመይሎም ይሰማምዑ ትብል ሕጂ ንስኻ ትጭነቕ ሽዑ ለካት ሰይጣን ሽዑ ኮመን ሓሳብ የምጽእ ኣሎ ማለት እዚ ሕጂ ታይብል ኣብ ክንደቲ ከምዚ ዶ ኮይና እያ ናይ ስነ ልቡና ሕክምና የድልያ እዩ ከምዚ ዓይነት ነገር ክህሉ ይኽእል እዩ ሓቂ ሓፍተይናተይ ግን ከዓ ኣነ ዛትብልያ ዘለኽ ነገር ብከምዚ መንገዲ ንኽትመሓየሽ ኣብ ጎንኹ ኮይነ ክሕግዘኪ ንስኹን ኣጆኺ እዚ ዝሓለፈ ታሪኽ እዩ እንተኾነውን ግን ኣብ ብዙሓት ሰባት ዘጋጥም ዘሎ ክፍተት ስለ ዝኾነ ኣብ ክንዲ መባል ንሱ ምስቲ ክብርታት ናቱ ክብሪ እውን ኣይኮነን ንሱ ተኾይኑ ምናልባት ስከፍ ዝነበሮ እምበር ንስኻ ተዘይኮይንካ ትኾም ዝገበርካያ ዝስክፍ የብልካን እከሌላ ሰማይ ፀውዕትን ክሳብ ዝሰማዕኽዎ ሓደ መራሒ ነይሩ ኢላ ሕጂ ነቲ መራሒ ክብሪ ተጨኒቑሲ ንዓኣታ ይብላ ንሳኮ ወትዛረቦ ዘላ ትተዛረበቶ የስራ እዩ እዚ ስለ ተዛረበት የግድፋ ማለት ኣይኮነን ግን እንተኾነሲ ንስኻ ትዛረቦ ዘለኻ ሓቂ ትዛረብ ዘለኻ ይትመስልን تجاجن هاللخاسي حقني أسمى سيلك أي قرب كان أوز ميديا أجرب باركو خما خزا أمثل أيو مالتيو سخاتكمون أجرب برتيكم تمدوا جست خمس سنة زجاج أماي زبل يوم يقرأ تبل كيتب لي يقرأ يزبلك أنا بزاوجني يقرأ زبحال نجريلن نمنتاي كل جزء قال نستيت نداد ننكم مرقص تلاميذ سلازخانة يقرأ تزبلو تخيم محج قول عزت صرفو ما هتصندق أنسيت صرفو عرق أنا نزوتو كاركتر أساسينيشنز قبل أبز ميديا collectively قالوا توافر له نعم عقبي بالمجمرة أنا نهاجر تزبلا بزاز اللي خيها جقنا خوين قتل نبين خخيدي بين خطرفي ولا تأكبوا ممسوخ بين خطرفي أنا بيني يزواج بيني يزخي كن يغريتها حتى يو قدايك أي بالكن ولا حنت نجر نسخي زبدل كيو نجر يلن تزاريب كي إفتراً حقي بمسارته كاب collective justice كابتوي كأني حبارنا إكوبات زخونة collective justice ونطرح زي كونسي كابتي mob justice نبلون mob justice مالت سبات تأكيوم سلز تزاربو ويكا تأكيوم سلز فردو فتحي زراغوص يمسلو ويون اتوم حمشتا زي فتحاويان حدا فتحاو سب حمشتيهم بحانساب تساماميعو مسي زي فتحاو سرح خلون نوعلاتهم سلز تدقاقفو كمزي بولدنا وطوطو انتفاردوس اين التحرد يبلو زبلو مالت وطوطو تفاريدهم كالي فرد يمسن نتحرد زبل فردك فرد اين التحرد يوم فرد وطوطو كوبخم زبلوا حمش تسواتون ندحر دقا نتفتحي نتارت عتبها نتحق قوسيوم ما ندحر كوينو امو انت تأكيبهم ني حمشتيهم حاسوتي خات سمع مبر ويكا معبول حاسوت تكنيكا لخا بأقبابو زتسنده حق زمسل بسرون كاب حق خطفوليو زي تخيل نوي حق تستخدو لحاسوتي خات سمع تخيل زي كلهم تفلطوا اخو مالتي بينها تغين كاجن حدا غزي بينها ترفل مخنيات الله نابنت بينها مترافسي كم زنوري ايكونن حق نحرد لك خوينو اب زمن نوح كم تتا مصحف قدس تاريخ زاروت خوينو كلهم توم سبات شعو زنورو كفؤات نيرو كفؤات بقى سجنطيرات نيرهم جبرت اكيون يوم نيرهم خمت مصحف زبلهم بقى ون نوح ون وعلو زي سمعوه لا ساق دفنا بقى زي ناي قدم سب غرهم انت عينت زبلو وقل تخورو ونطرح بوينوس حقي حدا سب بوينو حق نير اب زمن لطونكم توم سودوم ان غامور زبحالو سودوم ان غاموران زبحالو كلتيهم بحوي بدين زقاصلهم فطار مالتي اقومون حدا لوط زبحال حدا حقኛ نيرو حق نيرو مالو حقنت نيرو مالتي حدا غزيسي كم لمدي انتاي زبحالو اندي زلنا بسرو حزبا يساعتن ويكا ابزحا اي ساعتون ماجوريتي غلو زته زبحالو
ክሳሓቱ ከለው ንሳቶም ከዓ እቲ ዝኸበደ ናይ ዓለምና ማለት እዩ ንሓንሳብ ንሓዋሩን ኩሉ ስለ ዝተሳሓተ ሽዑ መላስ ስለ ዝየብሉ ኩሉ ህዝቢ ተተሳሒቱ ድማ ከምዚ ናይ ኖህ ከምዚ ናይ ሎጥ ግዜ ዝኸውን ምክንያቱ እቲ ካልእ ዘሎ ፖፑሌሽን ተሳሒቱ ውሱናት ሰባት እንድሕር ሓቀለዎም ኮይኖም ዝገደደ ማለት እዩ ዝገደደ ፍርቂ እኳ ይሓይሸው ማለት ባላንስ ይኹን ሕጂ እኳ ተፀገመ ብዙሓት ተሳሓቱ ከለው ኩሉ ተኣኻኺብካ ክትሰሓት ትኽእል ኢኻ ከም ህዝበ ይሰሓትን ከም መርትዖ ጌርካ ተቕርቦ ኣይትኽእልን ኢኻ ብዙሕ ግዜ ኣብ ታሪክ ዘጋጠመ ነገር እዩ ሓቃ ኣብዚ ጉዳይ ሕጂ በይና ሓቃቶም ካልኦት ከምዚ እኮ እዩ ገበንካ ክትሽፍን እንታይ ዓይነት ህዝቢኦም ኢልካ ትገልፆ ኤርትራውያን ማለት ኣነ ዝገልፆም ክነግረኪ ወይ ግዜም ፀዎ ሓደ ነገራት ኣብ ሓሳብ ዋላ ተዘብርካ ብዙሕ ነገር ሰብ ክዛረብ ይኽእል እንዲ ኤርትራውያን ዝገልፆም ኣነ ፍቕሪ እዮም ብሓቂ ነገረኪ ኤርትራውያን ፍቕሪ እዮም ካብ ፍቕሪ ንላዕሊ ክገልፆም ኣይኽእልን ሞያ የምህሩኻ መንነትካ የፍልጡኻ ትምህርቲ የምህሩኻ እቲ ሞያ ሒዝካ ከም ተዓቢ ይገብሩኻ እንድሕር ተፀጊምካ ነንዶ ንኤርትራውያን ስንተጋሩ ዝሕግዙ ኤርትራውያን ኣለዉ ስለ ሃገሮም ኣሕሊፎም ኣይቡን እዮም በምንም ተኣምር ሃገሮም ይፈትው እዮም ሃገሮም ደፍቶም ኳት ስርዓት ተኸቲሎም ዝኸዱ ሰባት እዮም ከም ኤርትራውያን ስርዓት ሃገሮም ኣኽቢሮም ዝኸዱ ሰባት እዮም ከምዚ ናህና ኣይኮነን ኣባና ክንናቆሪና ንደሊ ብጣዕሚ ሕጂ ብወለድና ዝመሰልዎ እዩ ማለት ካብቲ ሓቂ ጎይኻ ተምለጥካ ዋጋ የብሉን ኣብ ትግራይ ዝሕግዝ ሰብ ኣሎ 100 ብጣዕሚ ብዙሕ ሰብ ኣሎ ኣብ ትግራይ ሎሚ ይተሓጋገዙ ዶ 100 ትግራዋይ ይጨኻኸ ዶ 100 ሕጂ ወለድና እንታይ ኢሎም መሲሎም ትግራዋይ ከይሓልፈሉ ትግራዋይ ኣሎ ትግራዋይ ከይጠፍእ ትግራዋይ ኣሎ ኢሎም ከቢድ ኣባህላ እዩ ከይሓልፈልካ ነንባዕልኻ ስለትማናቐ ነንባዕልኻ ብፀገም ስለ ዘለኻ እዩ ከይተጣፋፍእ ከዓ ተሓደ ነቲ ሓደ ኣብ ግዜ ሕማቕ እንድሕር ኮይና ከዓ ዋላት ፀልአካ ዝነበረ እውን ሓልዩ ኣብ ዝኾነ ኣብ ካልእ ዓዲ ተኾይኑ ማለት እዩ ኣብ ዓድማትካ ገለ ተኾይኑ በቃ ኣይገድፈካን እዩ ኣይጭክነልካን እዩ ማለት እዩ ሕጂ ኣሎ እዩ እዚ ባህር እዚስ ኣባናስ ኣሎ እዩ ኣብ ኤርትራውያን ሓልዮትን ምትሕግጋዝን ኖርማል እዩ በቃ ብጣዕሚ ግልፂ ዓለም ዝሪኦ ዘሎ ነገር እዩ ማለት እዩ ኣብ ኤርትራውያን ዘሎ ነገር ከዓ ትዕቢት እዩ ዘሎ ሽግር ማለት እዩ እቲ ሽግር ሓደ ሽግር ዘለዎም ኤርትራውያን ትዕቢት ኣለዎም ክበሃል ከሎ ዘይናትካ ማንነትሲ ከምናትካ መሲሉ ክስማዕካ ዝኽእለሉ ሓደ እዋን መብዛሕትኦም ኣብ ከምዚ ዓይነት ሓሸዊ ኣትዮም ገለ ተሪኢኻዮም በቃ እዚ ካብቲ ባዕዳዊ ምግዛት ዝመፀ ክኾን ይኽእል ወይ ካብ ዝኾነ ናሬሽን ዝወሰድዎ ነገር ኣለዎም ካብኡ ወፃ ግን ብጣዕሚ ኣዝዮም ደስ በሃልቲ እዮም ካብዛ ጉዳይ እዚኣ ወፃ ማለት እዩ ከምዚ ሓግዘኒ ገለገለ እዚ ንህይወት ካብ ልምዶም ካብቲ ዝወፅሖም ነገር ካብቲ ዝወፅሖም ስቃይ ካብቲ ዝወፅሖም መከራ ክኸውን ይኽእል ዝሓለፉ ህይወት ኩሉ ስለ ዝተረድእዎ ብፍላይ ምሕጋዝ ሕጂ በቃ ፍሉይ ባህሪ ፍሉይ ኣንደበት ኣሎ ፍሉይ ሰብ ሓሊፉሉ ገለገለ ኣብዚ ኣነ ዝተሓሳሰሩ ርኤ ኣይፈልጥን ማለት እዩ ኣብ ከምኡ ኣይኮን እቲ ዘለዎም ፀገም ሓደታ እዩ ኣብ ፀርፊ ዘይተገርሐ ባህርታት ምክንያቱ ምስቲ ሕጂ ናይ ማንነቶም ባህሎም ወዘተ ከዓ ናይ ምብትታን እውን ይገጥሞም ስለ ዘሎ ስቑኢልካ ብሂወት በብዝመርሓትካ በብዝሃበካ ዕጫ በብዝመርሓካ ዓድልካ ከይድካ ኣብ ዝኾነ ቦታ ክትረኸብ ከለኻ ናይ ዘይ ምስምማዕ ኣብቲ ማሕበራዊ ሚድያ መፂኻ ይሪኤሎም ኣለኹ ማለት እዩ እዚ ከዓ ፅቡቕ ፀባይ ኣይኮነን እዚ ተኣሪሞሞን ሓደ ናይ ትዕቢት ቃላት ኣለዋ እዚአን ማለት እዩ ተገዲፎምን ውፅኣት ህዝቢ ይኾኑ ኣለዎ ማለት እዩ ንዓዶም ገለዳ ብቑዓት ይኾኑ ኣለዎ ማለት እዩ እዚ ህፁፅ ሓበሬታ እዩ ዝበሃል ዘሎ ማለት እዩ ከምዚ ዝረአ ዘሎ ብዛዕባ እቲ ኣብ ግዝያዊ መንግስቲ ሲ ከመይ ጌርና ክንወግዶ ዝብል ደብዳቤ ተለኣኢኾም ዝብል እዩ ሃገር ኤርትራ ኢሉ ካብኡ ፖስት ከም ዝመፀ ገለ ምሲሎም ዝሰርሕዎ ሓደ ፖስት ኣሎ ሓቂ ድዩ ሓሶት ድዩ ኣይፍለጥን እንተኾነ ግን ማለት እዩ ከምዚ ምስጢራዊ ደብዳቤ ብዝብል እዚ ጉዳይ እዚ ዝዘራረቡ ሰባት ኣለዎ ማለት እዩ ወይ ከዓ ፖስት ዝገበርዎ ሰባት ኣለዎ እዚ ጉዳይ ብዛዕነት ግዝያዊ መንግስቲ ዕንቅፋት ከይኾነና ክነወግዶ ወይ ከዓ ክንብለልና ዝብል ማለት እዩ ናቕፋ ፕሬስ እውን ናብይ ዝገልፅ ታደሰ ወረደ ክስታይ ናይ ገዛ እሱር ኣብ ሲሸልስን ጅቡትን ብሕቡእ ምስ ብልፅግና ኺዳን ብምእሳር ኣብ ልዕሊ ኤርትራ ኮይናት ክፅሕትር ዝሓስብ ዝነበረ ባህላዊ ጀነራል ታደሰ ወረደ ዋት ባህላዊ ጀነራል ታደሰ ወረደ ጥራሕ ከይከውን ባህላዊ ጀነራል ኣብዚ መስሓቂ ኣብዚ ሕጂ ሰዓት ኣብ መቐለ ናይ ገዛ እሱር ኮይኑ ብዲፋክቶ ስቴት መንግስቲ ትግራይ ልበግበሩ ኣላ ዝኾነት ዘረባ ማለት እዩ ኣብ ትሕቲ ሙሉእ ቁፅር ኣትዩ ኣሎ ታደሰ ክስታይ መሻርፍ
كوتيو نايو علىهم ديفاكتو ستيت نمنتاي كمو زخونه ነገር ተሰምዕ ሎ ማለት እዩ ከም ኢሉ ጽሕፍ ዘሎ ታደሰ ክስታይ መሻርፍ ኢስራ ገለን ዊስኪን ገለን ተዋሂቦሲ ኣብ ገዝኡ ታቢሉ ከም ዘሎ ወይ ከዓ ኣብኡ ከም ዘሎ ኣብ ቁጽጽር ኣትዩ ከም ዘሎ ኣብ ናይ ውሽጢ ኣካላት ሂቦምና ወይ ከዓ ሓበሬታ ሂቦምና ይብል ኣሎ ማለት እዩ ሕጂ ንትግራይ ካብ ጀነራል ታደሰ ወረደ ናቕፋ ፕሬስ ቀሪቦዋሲ ንዕኡ ሓበሬታ ሂቦም ነቲ ኣሲሮሞ ከም ባል ንሕር ኮይኑ እቲ ኣዝዩ ግምጥልሽ ዝኾነ ሓሳብ ስለ ዝኾነ ሞርት ባህላዊ ጀነራል ባይዘወይ ንባዕድ ጀነራል ታደሰ ሞር እዚ ኮ ማለት ሌተናንት ሌፍተናንት ጀነራል ትረዲ ካዲዩ ሌተናንት ዝባል ሓቀይዶ ስለዚ ከመይ ኣይኮነን ረዚ ዝለዓለ ስልጣን ዘሎ ወይ በቃ ናይ ትግራይ ፊልድ ማርሻል እዩ ሕጂ ስለዚ ነዚ ኣቶም ባህላዊ ገሌልካ ጽውዕም ከለኻ ሓደ ግዜ እቲ ዘለካ ዓሙቕ ሓይሊ ዘይምፍላጥ ክሳብ ክንደይ ናይ ዝኣክል ጽቡቕ ምዃን እግረ መንገዲ ይገልጽ እዩ ቀጺልና ናብ ተቐጺሉ ዘሎ ጉዳይ ፈሪሱ እዩ ካብ ዝፈርሱን ጸኒዐ ካልኣይ ወገን ስምዕነት ፈጸመ እንድሕር ዘይትፈልጦ ኮይንክ ስምዕነት ዝበሃል የለን ግን ከም ትበልክዎ ድሓን ይዕረ ይኾን እዩ ፈሪሱ እናሃለወ ማለት ይዕረ ይኾን እዩ ዕግስቲ የድሊ ምጽማም የድሊ ዋላ መስዋዕቱ ንኽፈል ናተባሃለ ይካይዱ ግን ከም ዝበለና ገደደ መረፃ ስኡልካ ይካይድኮ ኣጥፈንዶ ክንጥፈክም ኢና ናተባሃለ ሕጂ ኣብዚ ዘረባ እዚ እንታይ ኢኹም ሰሚዕኹም ማለት ክነጥፈኩም ኢና ናብ ዝበሃል መረፃ እውን ይካየድ ኣሎ ክነጥፋኩም ኢና እውን ይበሃል ኣሎ ዝብል እዩ እቲ መረፃ ይካየድ ኣለዎ እንድሕር ደኣ ክካየድ እዩ ተባሂሉ ኣብ ትግራይ እውን ኣድላይ እንድሕር ኮይኑ ክካየድ ዝግብኦ ነይሩ ማለት እዩ ዋላ ናይ ባዕላ ናይ ክልል መረፃ ጌራሲ መንግስታን ኣመሓዳሪኣን ክትመረፅ ነይርዋ ፈሪሱ ዋላ እናሃለወ ስቑኢልና ኢና ተዓጊስና ነርና እዩ ታይልካ ተዓጊስካ እንድሕር ፈሪሱ እናሃለወ ታይ ንኽመፅእ ለውጥ ድኾን ይመፅእ ይኸውን ኢልና ተዓጊስና ነርና ፈሪሱ እናሃለወሲ ለውጥ ድኾን ይመፅእ ነይሩ እቲ ውዕል ፈሪሱ ለውጥ ከም ዘይመፅእ ፈሊጥካ ግን ተዓጊስካዮ ማለት እንታይ ንኽመፅእ እንታይ ክሳብ ዝመፅእ ኢኹም ተዓጊስኩም ነርኩም ማለት እዩ ፈሪሱ እናሃለወ ትፈልጥዎ ተነርኩም ሲ እዚ ኣይሕዝን እንዶ ዋላ ብዘረባ ንባዕልኩ ክበሃል ኣይከኣልን ትፈልጦ ነርካ ዳ እሞ ንስኻ ሃጥፊኻና ኢና ንብለካ ማለት እዩ ስለዚ ኣብ ሓደጋ ሕልውና ኣለና ዝብል ዘረባ እያ ታብ ሕፅር ዝበለት ሕዝውን ትብል ኢኹም ትወስዱ ማለት ሓደጋ ንኣዶም ክህሊ ኣለዎ ምርጋእ የድሊ ሰላም የድሊ ትግራይ እውን ምልእቲ ክትኮን ኣለዋ ተሸሪፋ መረፃ ማለት ትበተን ማለት እዩ ቆሪሳስ ትኺድ ነቶም ወረርቲ ንተሓወሮም ኢና ዘለና ሓራይ ኣነ ከም ዝመሰለኒ ኣብ መረፃ ይገበር ተባሂሉ እምበር ትግራይ ንበይና መረፃ ግበር ግበሪ ኣይተባህለትን ሓደ ትዕድመ ናይቲ ግዝያዊ መንግስቲ ንሓደ ዓመት ተናዊሑ ተዋሂቡ ስለዚ መረፃ ዝግበር እንድሕር ኮይኑ መረፃ ኣብ ክልል እውን ኢቭን እንድሕር ኮይኑ ማለት እዩ መረፃ ማለት ተመረፅቲ ኣካላት ዝተሳተፉሉን ዝወዳደሩን ዝነሓንሑን ኣካላት ኣብ ዘለውዎን እዩ ክኸውን ካልኣይ ግን መረፃ ክካየድ ቅድሚ ሕጂ ክካየድ ኣለዎ እዩ ነይሩ ሕጂ ድማ ክካየድ የብሉን ዝብል እዩ ብስሩ እውን ብዙሓት ሰባት እንዳገለፅዎ ኣለዉ እንዲኦም ኣብቲ ኩነታት 6 ዓመት ማለት 5 ዓመት ማለት 6 ዓመት ይኸውን ይኽእል እዩ ዝበሉ ናሬሽናት እውን ኣለዉ ናይ ዝበዓል ጎዲፋይ መንኹም ትብልዎ ዘረባታት ቅድሚ ሕጂ ድማ 5 ዓመት ኤግዛክትሊ 5 ዓመት እያ ትሓልፍ የብላን ዝብል ነይሩ ትመንቀል ውግእ ሕጂ ፕሪንሲፕል ማን ኦፍ ፕሪንሲፕል እንተዘይኮይንካ ዋላ መሪሕነት ዋላ ይሃሉ ብዘየገድስ ተምፅኦ ለውጢ የለን ግን ሎማዓንቲ ዝኾነ ነገር እንዳረኣኹ ነይረ ታይ ዝብል ነገር ርእ መሲልኩም ኣዚ ብጣዕሚ ዝገረመኒ ማለት እዩ ድሓን እታ ጉዳይ እዚኣ ምስ ወደአት ክዛረበኩም እየ ኦፊስ ኦፍ ደ ፕሬዚደንት ትግራይ تا بوست تجبر بيج مالتيو زي أتغيرها تابت صحفت نابدي أمس على حجي كندوانين منجست تجراي مرجع سهلون عند حنا تنزب تجراي يلوم بريزيدنت منجست تجراي دكتور دورت إنجر ميكال بريزيدنت نزيز هابو لومين ميدياتات هابو مجلس إن سمع بريتوريا سعيبو تونزي فوتس أنحف منجست تجراي كم زت ملاسة بمجلس زب تجراي حق زوز زفتسم زترجوم استمال منجستي هالو مالت من كلو كخينات كوناي كإلن يلوم برتقلنا نسمع بريتوريا كابز فرصوص أنحي زولو توم بريزيدنت دكتور دورت إنجر ميكال بوجن تجراي بزاتك في التحيو كابزبل تسفى مسوات النخفلنا صنحنا إنا يلوم فريسنا هاللوه تسفى بمجواريهم صنحهم وعل فريسو أتي متى أساسر زخونا نجار فريسو بتسفى جن صنحنا نيرنا مالتيو كم إلهم يوم نتهزبون زعشون زدنا جرون تسفى نحرد أخوينو فريسو نحرد أخوينو immediately أفتاز فرست الله معلتي
تحجب زي تركب أبز تمنتلت الله معلتي أبز تجهزت الله معلتي بمن تجرنا خلنا رخبيلك شو خزروات واتس فوريس صوني حجن تسفاني رنا تايك جبر تزفرسس تاين خجبر أزيكو مالت نخم اللاس نخم معرارة قالوا زت زبليني رو مالتي حاسوتي رأيو بزحي صونيحو حزب تجري بزمرة زي تاريخاوي عوتوني معرة خمتم عبيت بعلاتنا زحسون كحساب زلوي شحشحيم بيقول موزيس ناي مأخلا كوميتي حوحات وسانة دورت إن نفسلت أمليس كان ممتعل تجوار مرق حسي خافتم عبيت ناي تقرأ بهرا وبعلات حد خوينو خبرني أو ريلي زم سوات زيوم سي بوزي بركديوم حماقات عشكرات مطلقات مالت عبيت سفات يخوني ديوم زخلو عمل تقاليسكا زخلو واقا خفي ليلكا زخلو تأورد ري خاسي هم يجرك أخذ يتوقع مدرا متخ محل حد نحو واحد قوة نحو واحد كونفرنس نحو واحد أخيوا ونبقر تومو سنتات ندا صحابنا بهراوي بعل جرنان سي ماما تقرأ تايدخ متسيو تجرنا يوم لو ما عندي زرع أخو زولكم نجر نسيو تايزور مسيلكم لو ما عندي تقرأ الله أبز حلف أوان رايتي نيرو مالت لكعي نيرو لكعي كونن أبزبل سبات ملؤ بملؤ ولا تسامامعهم نزمت أكوينات كترفوا يكولون بزعوا زحلف أوان زنبرة منقستي ويشعو حقي نيرو نسيخ ملاس نيرو اكلا شعو تخكلي نيرو اكلا جن تخكلاي نبرن إلنا ندحر تملسنا أبو انت نسامع معسي تزمت أكا حدقا كتترفوا يتغلن تزمت أكا حدقا كتترفوا تغل أب تزمت أقم مع مفتحي انت تسامع خاط راحي حقي دي حسي تخكليه مالتي دحر دا تخكل تزي كوين ريتكم هاو زي قالوا معنتي اصبيق خبسماركوا غدايا حجن احنا من تاينا مسمع ولا ابينا زلو ولا فتحلف ግን እኮ ለውጥ የምጽ صبغوا ينقصل ولا زعلف መንግስት እዚ ጉዳይ حق خمز تريو ዘለኹም ኮም ይዝብል حق ሚዲያ ዝበሃል ኣብ ቀረባ መዓልታት ቀዳማይ ሚኒስትር አብይ አሕመድ دكتور نبس مرخ جوشيوم بريزيدنت سياس أفورك ما نادي ساخ موتيوم تاريخ أورك بزن كل تهجرات أو ناب داقم حدش معرف كساجريو صمدوز مالز بريعوه وجد دبرت انتت وزت أيزول مالت يعني آخر ميدا زوج حزب أخوينات تومالا قالي بلا الحق ميديا حق ميديا نبي قص خمسة بدا أي فلتن من يصحفوا انت وايو أي فلتن تا حق ميديا جن كان يعني بوست تكبر مالتيو زي حساب كنا ينايز أكل حق نتعلو ندحر دايلنا حجي نجزيو أي فلتن بتعمي زي جلوس زي كونه حبريت أيو سؤال كم ميديا أيو بوست زجبر زلمبر جلوس أي كونن زجود دايزي نحر كم زي تباه اللي رقد حجي كلتي أنا حوات فلا لي يوم لكم تأمنوا تخوينكم تحق زي فلت يو زبلي نير تزرع شعور زي فلت رأي كلتينا خم حدا يجي ونزرنا خم بعض حجي عند أبي بعزوم تقليلهم كبارات كيلو وصلوا ساعات قرب سلازلو أبي سيرتراخ الرقد لله بقى دحر حجين أبي تاريخ كتكون تخل حنت نجرة زعبا ودب زعبا إيرترا زعبا إيه بحري كونتن سو أوريدي تسعيرو تعزو فايليو أبي حنت تاريخ جيك سرح له تابع دا يدبلكم أبي على شيلو جيب أب جيرو مستقراي كعرق ني إيرتراها كلتي أم كوينهم بدهي خونو كبدهوا أوردما مش كلهم نايم عراق كنتات كفتر على النيلو إذا عينت حساب تدعى مع بيل عفر دمي بتمالك أو حجي مالت من الوقت أنا خمس مثلني تحساب زي تايو زن صبارق تناودت أبازني حساب تاي زن صبارق تيلكم تزب هالزول خونتات من الوقت أبوشتو زيتن يفلطو خون ولا دحرك نجرم يخون كم منجر ويكاشوا حسابهم يرو خلخونو زي فلت ملك عمالتي انت خونا جن كم زولو تخوينو اتحسب تقدم جمت حجون يوهبنا لتعدل مالتي بتماساسالي قدم جمت سي عدل يهونا له من الوقت ناي سلستي ترايلاترال ويدما ناي بايلاترال ويكا يونيلاترال ننيو علم بقول قومون سلام نمجبر أبعتهم إمبوز جبر قديتا خلو خمس خيل إيز نجرنا زلوا مالتيو بتحدوا جنو خا نو تقوليات فنسحنا وصينا هنا عبي عوض رخيبنا هنا نحنا كوديهم
ሰራዊት ብልጽግና ማለት መንግስቲ ብልጽግና ምስ መራሕቱ ምስ ኣባላቱ ገለ ኾፂ ዝብልውን ኣለዎ እዚ ኩሉ ሕጂ ኣብቲ ሕጂ ለምቅነ ዝረአ ዝቐነየ ናይ ዲፕሎማሲያዊ ርክባት ከምኡ ኣይመስልን ግርምቢጥ ዝመስል ነገራት እዩ ዘለዎ ማለት እዩ ቀይ ባህራት ገባም ተብልሃል ምንም ታረጋው ነገር የለም እኔ አይደለም ምል ጉተሬዝ አስገባ አሁን ደግሞ አሜሪካ አስገባ ከሁሉም በላይ ግን የኤርትራ ህዝብ አስገባ ከሁሉም በላይ ማለት ነው ስለዚህ አሁን የትግራይ ህዝብ አትላርጅ ከኤርትራ ህዝብ ጋር ሁለቱ ትልቅ ሰራዊቶች ሁለቱ ትልቅ ፓርቲዎች ሰከን ብለው ለህዝባቸው አንድነት የጋራ ጉዳይ ገጥሟቸው የኤግዚስተንስ ጉዳይ ገጥሟቸው ሁለቱ ኢትዮጵያ ኣብ ልዕሊ ትግራይ ይኾነ ልዕሊ ኤርትራ ምናልባሽ እውን ናይ ዓፋርን ናይ ኣምሓራን እውን እትጽምዶ ተደላዲሉ ምስተወደአ ኣብ ልዕሊ እዚኦም እውን ኩናት ክኸፍት እንተይላ ናይ መወዳእታ ትበታተነሉ ኣብ 12 ተመቃቂላ ተንክልላት ብሙልአን ከም ጽቡቕ ቆራሳይ ናይ ሃንዛ ዝቆረሶ ሸተት ክብላየ ተንክልላት እዚኣ ኢና ንርኢ ሓራይ እቲ ክሳብ ሕጂ ዘሎ ማለት እዩ ኢትዮጵያ ክትፈርስ እያ ወይ ከዓ ናይ ምፍራስ ተንደንሲ እዩ ዘለዋ ናብያ ትኸድ ዘላ ምክንያቱ ንሕና እንተ ገዲፍናያ እቲ ኮሄሲቭ ፎርስ ሓይሊ እቲ ማግኔቲዝም ኦፍ ኢትዮጵያ ተባህለት ትግራይን ቶም ካልኦት ምዚ ተታሒዞም ዝመፁ ናይ ሰሜናዊ ከባቢታት ኢትዮጵያ ዘለዉ ናይ ልዕልና ተሓሳስባ ከምዚ ስልጡንነት ገለው ዘተ ዝበሃል ነገራትን ንብሓቂ ናይ ብሓቂሲ ነታሕጂ ዘላ ኢትዮጵያ ንሳቶም ተዘይቀፂሎም ሓደጋ ይኾኑ ዋዶ ክትፈርስ ትኽእል ዶ ዝብል ሓሳብ ክንሰርሕ ከለና ማለት እዩ እቶም 80 ሚእታዊ 10 ትግራይ 10 ኣምሓራ ወሲድና ካብዚኣቶም ወፃኢቶም ካልኦቶም ኣብዚ ናይዚ ሕጂ ዘሎ መራሒ ማለት እዩ ብጠቕላላ ስምምዕ እዮም በቃ ኣብ ልዕሊና ክኾን ከሎ እዮም ጥራሕ ዝፈላለዩ እምበር ኣብ ካሊእ ጉዳይ ሓደ እዮም ዋላቶም ዓዲ ሰለስተ እውን ማለት እዩ ኣብቲ ናትና ፀገም እዮም ናትና እንትኾን ተሎ እዮም ሓሳቦም ዝቕይሩ እምበር ኣብ ካሊእ ኣንጻርና እንትኾን ተሎ ማለት እዩ ንሶም እውን ስምምዓት እዮም ስለዚ ብካሊእ ባህላታ እዩ ዝመስለና ኣነ ወይ ንሕና እቲ ኣብናታቶም ዘለና ጽዕንቶ ኣብ ኢትዮጵያ ዘለና ዓቕምን ሓይልን ብጽሒትን ወይ ኣጋኒና ኢና ንገልጾ ወይ ብጣዕሚ ሓያላት ኮይና ዘይተጠቐምናሉ እዩ ብጣዕሚ ሓያል ነይሩ ግን ዘይተጠቐምናሉ እዩ ተዘይኮይኑ ግን ኣጋኒና ኢና ንገልጾ ዘለና ኢለ ዝግምት ከም ዝልክዕ ኤምባፔ ካብ PSG እንተወፂ ኣነ እታ ክለብ ኣይትቕይርን ዋንጫ ኣይትበልዕን እያ እንዳበለ መወዳእቱ ንሱ ንባዕሉ ዝኾነ ነገር ኮይኑ እታ ክለብ ዋንጫ ዝበልዕታ መወዳእታ ከይንተርፍ ወይ ኣብ ዘይኮነ ነገር ማለት ግምትናሲ ሚዛንና ናትና ሰልፍ ኢቫሉዌሽንና ትክክል ይኮን ዘሎ ብዛዕባ ዓርስና ማለት እዩ ወይ ኣጋኒና ከይን ዛረብ ወይ ድማ ዓቕምና ትሒትና ምእንታን ከይንርኢ እዚ ብትክክለኛ ዝኾነ መነፅር ዓይንና ምእንታን ክንርኢ ንባዕልትና ዘገልግለና እዩ ማለት እዩ ጽምዶ ኣብ ሰዓት መስርሕ ጽምዶ ብሓድሽ መንገዲ ኣኸይዳ እዩ ዘሎ ናሽናል ኢሪ ኢንትረስት ወይ ከኤሪትሪያን ኢንትረስት ማለት እዩ ብወገን ኤርትራ ብኣወል ስዒት ትምራሕ ክፍሊ መሪሕነት ጽምዶ ብዝተፈላለዩ ቦታታት ሱዳን ዓብድራሕማን ኣይተ አንዳርጋቸው ጽገ መሐመድ ግዛዕ ወዘተ ዝበሃሉ እዚኦም ዞም ሓንጀ መንጀ ማለት እዩ ጎግ ማጎግ ኣሰሊፋ መፅያ በዓል አንዳርጋቸው ጽገ ታይ ስራሕ ነይሮም ኣብ ኤርትራ ቀደም ይቃለሱ ነይሮም ስለዚ ተመሊሶም ናኡ ዝኸዱ ኣባና ክኾን ከሎ ግን ማለት እዩ ኣቕደምቲ ኮይኖም ጸኒሖም ንዓደይ ክዋጋ የገለ እንዳወሉ ዝቆነዩ ኣብዚኦም ማለት እዩ ስለዚ ንሳቶም እዮም ቦይ ተዘዊሮም ዝመፁ ዘለው ሓንጀ መንጂ ጽምዶ ክንፈልጦም ኣለና ብጠቕላላ ማለት እዩ ሽሞም ንሳቶም እዮም ፍሉጣት ከኣንዮም እዚኦም እዮም እቶም ናይ ጽምዶ ኣባላት ዝበሃሉ ኣለው ትግራይ ኣበይ ገጽ ትርከብ ገለ ተልኩሞ ምሲ ስኢሎም እቲ ባንዴራውን ለጣጢፎም ንውኹም ትሪኦ ዘለኹም እቲ ልሙፅ ባንዴራ ተወዘተ ሕጂ ንንባዕላ ዘይተተኣማምን መንግስቲ ኣይትቕፅልን ያ ወይ ከዓ ንሓድሕዳ ዘይተኣማምን መንግስቲ ትፈርስ እያ ዝበላ ባህላ ብዙ እዩ ትሪእዎ ተሓደ ዋላፍ ተኣኺባን ዋዕሉ ተሓደ ልሙፅ ባንዴራ ገለገለ ገይሩ ሕጂ ዋላ ከመተሓሳስባ ዘይተቕበሎ ገለ በቃ ነገራት ማለት ያው ኣሎ ብትውሽጢ ስኢሉ ሕውስውስ ዝበለ ነገር እዩ ጽምዶ ዋላ ሓንቲ ዝረብሕ ነገር የብላን በቃ ኣነ ቀድም ሕጂ ገሚተስ ወዲያ ሕጂ ናብ 80 ናብ 90 ሓፍ የብላ ዘለኹ ጉዳያ ጽምዶ ምንም ተምፀ ለውጥ የብላን ሶይላ ናይ ጽምዶ ውጽኢት እውን ኣይኮነን ሕጂ ዝግብር ዘሎ ጽምዶ ኣይኮነን በቃ ተለውጥታት ዝፈጥር ዘሎ ተረዲኹም ንዲኹም ጽምዶ ስኢል ናይ ባዕሉ ዝኾነ ግምታዊ መንገድታት ክእልሽ መርፍእ ገለገለ ወዘተ ብዝብል ስኢሉ ዝኾነ ነገር ይጽዕር ኣሎ እቲ ጽምዶ ዘይኮነስ ቶም ውግኣት ቶም ካልኦት ሓይልታት ሚዛናት ኣብ ከባቢና ዘለው እዮም ነቲ ሽግር ክፈጥርዎ ዝኽእሉ
نت قداي زي مالتي صمدو روكيت إرترا وزت الزبليو تناينو نايزي أتوم زل قداي سو ديا أيقونتن أبقى تسأل خندري أينا صمدون فرستيات مثلا أنا بناتي وجن سرعة تقدف مستوم كأند صلاة حزبي إرترايم اندبله موائل الناس نقرنا النبرة سرعة ويانا سرعة أمريكان يعرق اللون تعريقون صبوا نقع تعرقه مستي بسنكم سويانا سريحهم مسكن سريحهم تباهيلهم مستأسروا مقادلتون دك زيبون كساب لهم سرزلون جن أي تعرقه سلامتاي مزخلو أبسدت تدربي زلو من إسي أي تعرقه إذا كله نعبد تمارسو عبد خلمع زقبو من إسي أيتعركن سلامنتاي إلا نحتدو نحنا نتقارون حد حراي سلامنتاي لك حتى كلخ أبو مسرتو نعو كويو أتي زقبر زولة صمدوتات حجون اتفقراتات اتناوشت زولو زي مسمع معات كم زولو خوينو وبعد أروح عند حرد حجر إنايو أتي أمريكا زولو ناي سانكشن ليفت ويكا ناي معقب أبلع الإطراء استلعل اللحجي اللي لا يكون بتعم عبي إجامي ونع أزبر كتلا لكم بتعم عبي زبهال مغيرون نتبن كم حدا وينينج أوف ذا جيم ويك أنا تصوت سعرة له أيون كسر زلوا تخكلون نسيو بزحات علامات نزق دايزي جمي تمام أنت خونا جن اتمس بعل كم تقراي وزد حجي تري أمزلها زوم حنجة منجز والكوها سبات زي بملهم تغلال لا تاوت يوم الحرد أيلكا ناي كيم بوليتيكاتات زلوهم يوم وزحاتو جزء نعنا ونتقيمهم نأمبوشتهم جن ناي تقيام كوينهم كسب زبسي حساب زلوا يحنكس كوينهم صغيرهم ضغط سبات له زي أتوم مالتي دحراي عابكم زلوا يتفلطوا من خنيرهم يوم قلت عشان 10 سنة عام تمرتون أبتقراي فيدرالو حيلتات رجل زبهالو صويلهم كابزي يبهالو أخيرا نتأكدوا أولهم ناولعوا عدنا نيرهم دحراي طفيهم مالتي زي تأكيوم زي نور سبات مصيم يوم دمس أخوينا مناسو تسأجم بهم زي إزجمر مالتي بهم يجمر حزبينا مبال تقم اللغة حدا قتل الموضوع هنا كترفي حدا إلا نحرنا أمن كوينا حدا حزبينا ولا حدا زفلالينا نجر يلن إلنا نأمن إن نحر كوينا ميري أمون قونا دينا بدأت إني كندم سوينا حدا بللي أصبروا لي نتارك كمل الفيديو حدا حزبينا إلا نحر أمينا نغلتينا دبالعنا زنورو نسلطانهم كلو تنقل لصرح بوليتيكيات اندحنو طمنا بقى كنا جلو مينا مالتي نحنا سي حدينا لنا تحاسبنا كوينات كترف لك حجي which is amazing ابا عالم كوينات اي ترفني قداماي ነገር philosophically by any means كوينات ناي هلاو ጉዳይ حجي تايز بالمالتيو ابزي amazingly philosophically كوينات زي ترف ጉዳዩ بيترف قدايو مالت war is inevitable إلكا جنرالي مزرابن اتزمت زولو خوينات كترف نقبرو لمنقدي اللو إلكا مزرابن فلالي اللوي نسو زوقع زولو بزعباتي بسلقات ننحرحنا بنسألو أزمت وقيو موقس قلت زولو ميرون كاتايب للو مسيلكم نتي ديالوغ نامتاي أوسيدو وقع أب عالم ايترفنيو زي تنور حق مشالو نور جنرال تروز بال كم يوصل له لا يكون تواعي هذا لها نحنا يلو سلامة ركبات نحرد لنا خوينا نمع التناسي نتوم كتسالو نازلو نحرد نقيحنا لهم تخوينهم تسالونا إلا أنت فليتنا يس ولا نساتهم تسالونا بولو خاص كما يدي خوينا نيه خمت قدم قلعو خلنا نتصاوت نيرنا حجي امني خلت امنة حزمو إلوم يوخاتهم عبيتي توم زعبي خام مالتيو ليش لي ترر زور كوا خاص لبومو حجي زي إلوم نع خازبوخا زي ناي ندخستو بعرائيو لخا زي خا أنا ندخستو بعرائي لهم كايروم يوخا كأخت بأسكال لخا تحدا صندوق يقولوا تبعراي مالتيو تبعراي تأمن بعراي نتخون زلو دربي يقولوا شعوت يدربي تحدا نمنتاي تبعراي نتصرفوا يلكا شعوت قطم زلو حيل خاري وين إيش اللي مستفاتك وين مستفحاؤك وين جزك قلم سنخا خومزي مسفر وين بسلا خوينا اللي زل الحبشان فلت أقول ده حكي له زي تذكروا تخونوا إلى جنبت أحد وراكم هيك أكفت حلو خمس خماي أبقى تقرر توليدكم زعابكم تفلتوا إخم إلى جنبت مالتي حجي نحنا خوم أمينا نينا نساتهم تأمز جورو تأمن دربي يقولنا تأمن من تأيز دربة زي دربة زي أكفت خوم يقولنا كفتونا يكولة النيرة أمن إنيرو تزدربيه سوكي قال يدربي أمن دي زي تبعراي مع ذا دربي وإلى أنا صوت زبل زمت ولو تأم هاللوم
حجي كنت امنت الدربيه ودحري تبعراينا اصدفو ويلو مسخا يقطم اذا خمزي زبله نايزي نيو جنزي بقى نايزي نيو جنريشن اتحسس بازي كونه ነገር ንግደፎ እሞ ውግእ ተርፊ ዝብለካ ዘሎ እሱ ንኽብል ደልዩ ወዲ ሰብ ብተፈጥሩ survival of the fittest ወዲ ሰብ ብተፈጥሩ ኣብ ኩናት ይዝነብር everybody knows that ኤሮጳ ኳዚ ኤሮጳ ትሪኦ ለኻ እዚ ሰላም ገረ ናይ ሓባር ረብሓ ፈጢረ ዝበለ ኤሮጳ ኣብ ኩናት ኣትሎ ዩክሬን ምስ ሩስያ እንድሕር ዳ ቁርብ ዘርኢ ቆፂርካሎም ሓደ እዮም ሓመድ ፋጮም ግን ይሳተይሎ ኩናት ብዛዕባ ረብሓ እዩ ህወሓት ሕጂ ዝኸደ ዘሎ መንገዲ ምሻዕብያን ምስ ፋኖን ተጎዛጉዝ ከአዲስ አበባ ዘእቶ መንገዲ ንሃገርነት ትግራይ ዝጠቅምስ እቶም ኣብ ንኢትዮጵያ ተቆጻጺሮም ዘለው ንኣብነት ጀነራል ብርሃኑ ጁላ አዳነች አበቤ እዚኦም ኦሮሞ እዮም ምናልባት ኣብ ናይ ኢትዮጵያ ታሪክ ሪናዮ ዘይንፈልጥ ናይ ኢትዮጵያ ስቴት ተቆጻጺሮም ካብ ዘለው ኪ ዝበሃሉ መራሕቲ እንተደልዮም አንቀጽ 39 መዚዞም በመሰረቱ ሕገ መንግስቲ ዓድኽ መስርቱ ኮ ይኽእሉ እዮም ዝብል ኣብ ሚድያ ከይተረፈም ተዛሪቦም ኣብ ስቴት ሚድያ ማለት ኦሮሞ ምሳና አላህ የገብር ዝኽእል አፕላን ቢተሆይኒ ዚያ ዘይግምት ትግራዋይ እንተሃልዩ ፖለቲከኛ ትግራዋይ እንተሃልዩ ወይ ተንኮለኛ እዩ ውልቃው ረኹ ዝዓብለለዩ ወይ ድማ ደንባሪ አፕላን ቢሆይ አፕላን ቢሆይኑ እንታይ ዝኸውን ነህሉና ቃሲ ይገብር ኢትዮጵያ ገዛ ኮይና ይርያ ተኻሊእ እውን ሓባር ኮይኑ ንዑ ከጥፎ ይደልን ጎረባብቲ ተቀናቀንቲ ዓበይቲ ሓይልታት እውን ኣለዉ ስለዚ ንህሉም ንክብል ባላንስ ክገብር እዩ ምሳና ማለት እዚ ከመጌርካ ካተምጾ ደፊኻ ካተምጾ ወጊኻ ደፊኻ ናብዚ ፕላን ቢኮርድ ብምግባር ናብዚ ተምጾ ማለት እዩ ናድላይ ይኮነን ካተወግዕ ግን እዚ ይኸውን ዘሎ እምበር ኣብ ፕላን ኤ ኮይኑ ክጸንሕ ቀይሕ ባሕር ክዕዝ ፖርት ሱዳን ክዕዝ من يهكلو بوزي ناي سوماليا ودب كعز ومريت كحيسل كان حلو تقراوي دراوي كاس كاينت بوليتيكا وتاكتيك استراتيجي مغانو ስለዚህ ናይ ኢኮኖሚ ሕጽረት ኣለዋሪ ትግራይ ዝብል ነገር የብላኒ ሳቴ መደምታ ንሕና ችግሩ ንሕና ዓስና ኸኢልና ንፌደራል ብሚልዮናት ንድጉም ሰባት ኢና ስለዚህ ካብ ፌደራል ገንዘብ መጽእ ኣይመጽእ ትዝላ ካብቱ ዝላኽናዮስ እቲ ስሽውን ሲሶ ዝኸውን ይናባና ዘይመጽእ ነይሩ ስለዚህ ትግራይ ዓሳ ትኽእለሉ እኹል ዝኾነ ጸጋ ኣሎ ስራሕ ምስራሕ የልዮ ተመክሮ ምውሳድ እውን የልዮ ካብኒ ሶማሊላንድ ካባና ዝተፈለየ ግዜ ዘለዎ ሓደ እቲ ናይ በሪ ባሕር ጉዳይ ኣሎ ካይ ሶማሊላንድ አይደለክን ተባሂላ ዝተገፍዐት ከማና ዘይኮነት ንሳ ካብታ ዓባይ ሶማሊያ ክትግንጸል ድሌት ዘለዋ ስለዚህ ናይ ሶማሊላንድ ተመክሮ ምናልባት ንዓና ክኸውን ከሎ ይኸውን ከም ህደካ ብዝኾነ ምክንያት ምስ ሶማሊያ ክትቅጽል አይደለየት ምስ ሶማሊያ ተዓባይ ስለዚህ ጣዓማ ምሳ ክትቅጽል አይደለየትም ስለዚህ ንሳ ከመይላ ዓርሳ ኸኢላ ትኸላ ብጸጥታ ዓርሳ ኸኢላ ናይ ባዕላ ባጢራ እውን ኣለዋ ናይ ባዕላትና ባጢራ ንሕትመሉ መንገዲ ክርአ ኣሎ ብጣዕሚ ጽቡቕ ሕጂ ናይዞም ክልተ ዝነበረት እንተና እዩ እንድሕር ደኣ ምሳና ምስ ሓይልታት ኦሮሞ ምስ ዋና ሓይልታት ክንንቀሳቐስ እንድሕር ደኣ ኮይና ንሳቶም ናብ ፕላን ቢ ተወሪዶም እዮም ኣብ ፕላን ቢ እንድሕር ኮይኖም ምናልባት ሕጂ ዝበሃል ዘሎ ፕላን ቢ ማለት ናይ ሕጂ ዘሎ መወዳእታ ዕማም ተባሂሉ ቅድም ዝረበሉ ዝውዓለ ንሱ ይመስለኒ ማለት ያው እንተ ኮይኖም ምሳና ክሰማምዑ ይኽእሉ እዮም ዝብል ሓሳብ ኣሎ ዝሓውና ማለት ይቅድም ኢሉ ዝነበረ ትክክል እዩ ተዘይ ኮይኑ ግን ፕላን ኤ እንድሕር ኮይኖም ንዓና ምናልባት ከም ሓገዝ ዘይኮነ ወይ ከኣላይ ዘይኮነሲ ከም ዝቃወሙን ተጻባእትን ገይሮም ክሪእና ይኽእሉ እዮም ዝብል እዩ ትክክል እዩ እዚ ሓይልታት ተዘይ ተማጣጢኖም ኣይዳላለዩን ወይ ከኣ ሓደ ናይቲ ሓደ ስጋኣት ሓደ ናይቲ ሓደ እታወት ተዘይ ኮይኑ ማለት እዩ ብኹንዱ ዝኣክል ኣይዳላለዩን እዚ ሓደ ጉዳይ እዩ ይግምት ማለት እዩ ትክክል እዩ ትንሱ ዛረቦ ዘሎ ዋላ ሓንቲ ስሕተት ነገር የብሉን እቲ ካሊእ ዘሎ ዘረባ ናይ መወዳእታ ዝነበረ ግን ተና ሕጂ ዝነበረ ዓርስና ንኽእልና ዝብል እዩ ዓርስና ንምኽኣልን ንዘይ ምኽኣልን ሞር ኣነ ብዙሕ ኣጠራጣሪ እዩ ይብልን ኣጠራጣሪ እዩ ኣይብልን ማለት እዩ ዓርስና ንኽእልና እንድሕር ተባሂሉሲ ከም ስራሕና ከምቲ ዝመጽእ መንግስቲ ከምቲ ንቆርጾ ኣካይዳ ከምቲ ንኽተሎ መንገዲ እዩ ዝውሰን እምበር ዓርስኻ ማለት 10 ሚልዮን ሰብ እንድሕር ኣሎ እቲ 10 ሚልዮን ሰብ ብምሉኡ ኣብ ካልኦት ከባቢታት ወፂኡ ተሰዲቱ ገለ ይነብር ኣሎ ወይ ከዓ ገለ ማለት ኣይኮነን ታዩ ዝተወሰነ ሰብ ኣሎ ካብቲ ዓዲ ወፂኡ ዝነብር ዘሎ እንተኾነ ግን
ናይ ኢትዮጵያን ናይ ካልኦት ከባቢታትን ማለት እዩ ጽዕንቶ ቀሊል ነገር ኣይኮነን ኣበርክቶን ፖዚቲቭ ኣበርክቶን ቀሊል ኣይኮነን ዓበይቲ ዓድታት እየን ገፊሕ ዓድታት ኣለዎን ናይ ኢኮኖሚክ ቫራይቲ ዘለዎን ዓድታት እየን ኣብ እንኬድካ ክሰርሕ ትኽእል ኢኻ ማለት ቫራይቲ ከም ዘለዎ ኮይኑ ስለዚ ዕዳጋ እዩ ዘለካ ሽዑ ናይ ዕዳጋ ጠለብ ወዘተ ዝበሃል ነገር እውን ንሓዋሩ ኣድላዪ ኮይኑ ስለዝሕሰብ ኣትሊስት ፍትሕ እውን እንተኮይኑ ብኮርያ ካብ ዝኸውን ብርድድእ ብስምምዕ እንተኮይኑ እኮ ዝሓሸ ማለት እዩ ምክንያቱ ቀጻላይ ዕዳጋ እዩ ሓዲአን ናይ ሓዲአን ዕዳጋ እየን ብሓፂሩ ተፈትዎ ተጸልአ ማለት እዩ ንሕና እንታይ ኢና ክነፍሪ ሽዑ ንሳታ እያ ተፍሪ ካሊእ ጉዳይ ኮይኑ ግን እቲ ሓንቲ ናይቲ ሓንቲ ዕዳጋ ኮይና እያ ትቕፅል ዝብል ጉዳይ እዩ ዘለኒ ማለት እዩ ስለዚ እንተዝህልወና እኹል ተዝህልወና ነይሩ ባጤራ ወዘተ ገለ ይብል ሕጂ ባጤራ ገለመለ ዝበሃሉ ኣካይዳታት እዚኣቶም ብምልኦም ብጣዕሚ ኣድለይቲ ዝኾኑ ነቲ ህዝቢ ናብ ስራሕ ንምንቅስቃስ ከኣቱ ዝገብርዎ እኳ ተኾኑ ግን ባጤራ ብምሓዝ ማለት 40,000 ዝሽረፍ ብኣንጻር ዶላር ባጤራ እውን ዘለዎን ዓድታት ኣለዋ 49,000 በዓል ኢራን ኣለዋ ማለት እዩ ገለመለ ሸሓት እውን ክህሉ ይኽእል እዩ ዝወደቐ ካረንሲ ምንም ንዓለም ንስኻ ኮንትሪቢዩት ዘይትገብር ሓንቲ ጅንስ ወይ ከዓ ሓደ ስረ ክትእቱ 100,000 ዝብለካ እንድሕር ዳኣ ኮይኑ እዚ ባጤራ ኣይኮነን ዝበሃል እዚ እንታይ ዝበሃል ባዕዳዊ መግዛእቲ ብዘመናዊ መልክዕ ክመፀካ ከሎ ማለት እዩ ሶ ሽዑ ተፍርዮ ንስኻ ብጂዲፒ መልክዕ ማለት እዩ እትዕቅኖ ዝዕቀ ነገር ክህልወካ ኣሎ ናይ ሎሚ ዓመት ብጣዕሚ ዝገረመኒ 169 ሃገራት ተነናእሽለይ ጂዲፒ ዘለዎን ዓድታት ብምልእ ተኣኪበን ክንዱእ ዝኣክል ገንዘብ ዘለዎም ብሰበስልጣንን ሃፋትምን ሎሚ ዓንቲ ናይ ትማል ዝነበረ ዑደት ማለት እዩ ምስ ፕሬዚዳንት ትራምፕ ናብ ቻይና ከይዶም ነይሮም ናይተን 169 ሃገራት ኦ ማይ ጋድ ሕጂ ንሕና ረእይዎ ናበያነይቲ ኢና ንኸውን ዘለና ኣብታ ዝሓየለት ዓዲ ፈጣሪ ይርዳእኻ ኣብታ ዝደኸመት ዓዲ ፈጣሪ ይምሓረና ካብ ክልቲኡ እዚ ክሕሰበሉ ዘለዎ እዩ ስምዒታት ከዓ ንዑ እዮም ሕጂ ንኺድ ይብለካ ስዑ ከይድካሲ እንታይ ዓይነት ስርዓት ተኺልካ ኣለኻ ተፅግበክ ያ ቅጫ ሰብ መቑላ እንተላ ትፍለጥ እንድዩ ትሕውየት ናይ ኢኮኖሚ ኣካይዳታ ይመስል ዝብል እዩ መዳይብ ዝበሃል ናይ ስራሕ ፈጠራ ኣሎ ውድድር ማለት እዩ ኣብ ትግራይ መዳይብ እዩ ዝበሃል መዳይብ ብጣዕሚ ደስ በሃሊ እዩ መዳይብ ማለት እሲ ከምዚ መሳልል ማለት እዩ ወይ ከዓ መዋፅኦ ንላዕሊ ማለት እዩ መዳይብ ዝብል ሕጂ ስራሕ ፈጠርትን መሃዝትን ዝኾኑ መናእሰይ ዝወዳደሩሉ ኣዝዩ ዓብይ ብቕዓት ዘለዎም ዝረኣዩ መናእሰይ ዝወዳደሩሉ ፕሮግራም እዩ መብዛሕትኡ እቲ ሓሳባት ከምዚ ሲሉ ቀሊል ሓሳብ መሲሉ ዝስምዖም ሰባት ከሉ ይኽእሉ እዮም ኣብቲ ላይክ ኣብቲ ኮሜንት ኣብቲ ተሳትፎ ናይቲ ማሕበራዊ ሚድያት ኢንጌጅመንት ክትሪኦ ከለካ ብጣዕሚ ይውሕድ ነዞም መናእሰይ ብጣዕሚ እዩ ዝውሕዶም ናይ ብሓቂ ማለት እዩ ንኣብነት ሰብዚ እንታይ ሰሪሑ ከም ዘሎ ርአይ ወስከ ከምዚ ትሪእዋ ዘለኹም ሓፃቢት እያ እዚኣ መብዛሕትኡ ግዜ ንመን ኢሉ እዩ ሰሪሕዋ ማለት እዩ ዝሓውና ኮይኑ ሕጂ ሒዘዮ ዝመፃኹ ርእሲ ፕሮፖዛለይ ቤዛ ኢድ ይበሃል ቤዛ ኢድ እያ ትበሃል ቤዛ ኢድ ማለት በጃ ኢድ ኣብ ክንዲ ኢድ ኮይና እትሰርሕ ነገር ማለት እዩ ስለዚ ናይ ኢድ መማረፂት እያ እዚኣ ኢድ ንዘየብሎም ንዝተጎድኡ ጉድኣት ኣካል ብተፈጥሮ ንዝኾኑ ማለት እዩ ድሓር እውን ብሰንኪ ኩናት ንዝተጎድኡ ኢድ እግሪ ወዘት ሳምቲንግ ዝበሃል መሳርሕታት ኢና ንጥቀመሎም ንሳቶም ከምኦም ዓይነት ነገር ንዘየብሎም ሰባት እሲ ንምሕፀብ እትኸውን ናይ ፈጠራ ስራሕ እዩ ሰሪሑ ዝሓውና ማለት እዩ ብጣዕሚ ኣዝዮም ዝገርሙ ስራሕትታት እዮም ዝሰርሑ ኣብዚ ዳያኑ እውን ዘለዎ እዮም ብቑዓት ዝኾኑ ዳያኑ ኣለዎ ትዳይነት ተታሒዙ ተቀራርባ እውን ከምኡ እንዳተማሃረ ተቀዳማይ ዙር ምናልባት ሓላፍ ዘላፍ ክህልዎ ይኽእል ኣብ ኣቀራርባ ኣብቲ ስቴጅ ኣብቲ ተሓዛ ድሕሪኡ ግን ዝመፁ ዓበይቲ ካልኦት ማለት እዩ ቀዳማይ ካልኣይ ሳልሳይ እንዳበልካኒ ዝኽየድ ሽዑ ግን ክንደየናይ ዝኣክል ጽዕንቶ ክፈጥሩ ከም ዝኽእሉ ንሓሰብና እንድሕር ዳ ከይድና ናይ ብሓቂ ኣዝዩ ብጣዕሚ ጽቡቕ ዝበሃል ነገር ክንሰርሕ እንኽእል ክሰርሑ ዝኽእሉ መናእሰይ ክንሰርሕ እንኽእል መናእሰይ ምዃናን ወኸምቲ ዝበሃል ዘለውን መዋፅኦ ወይ ከዓ መዳይብ ክንከውን ከም ንኽእል ዝሕብር ፕሮግራም እዩ ደን ላይክ ሳብስክራይብ ሼር እንዳገበርና ኣሎም እዚ ኩሉ ናይ ሎሚ ዓንቲ ቪድዮ እንታይ የርእየኩም ሕውስውስ ዝበለ ብዓይነቱ ከምዚ ኮምፖዚት ኮምፓውንድ ደንወሎ ማለት ብሓፂር ነው ኮምፖዚት ማለት ምትሕዋስ ዘለዎ እዩ ኮርስ ግሬን ፋይን ግሬን ብዝኾነ መልክዑ ሕሱስ ዝበለ እዩ ኣፈላላያት ዘለዎም ዋላ ተኾኑ ግን ናብ ሓደ ጽሙቕ ኣቢልና እቶም ዘለዉ ስጋኣታት እቶም ዘለዉ ተስፋታት እቶም ዘለዉ ዘረባታት ሎሚ ዓንዲ እንታይ ይመስሉ ብዝብል መልክዑ ናባኻትኩም ማቕሪበልኩም ክቡራትን ፍትዋትን ርእይቶኹም እንዳፀሓፍኩም ሓሳብኩም እንዳገለጽኩም ክትወፅላዎ ድሕና ቀኒውታ
ጽጽቡቅ ይስማዕና ቻው ሰላም ጊዜ ጉድ ላይት ንሕና ሕድርታ ሓዋተይ ማለት እዩ